ገጸን ኣይሰርስ። ኣነ ንስኽን ከኣ ንፈላለ። ነቢዓ ዶ? ፊናስ? ምስ ካልእ ጓል ኣሻሪምሽ? ኣብ ሰሙን ጥራይ ኢና ንራኸብ። ንሕጸ ዝተሰማማዕና ፍቑራት እኮ ኢና። ጫማይ ነፊሱ። ትዕረ መኪና ግን የብላን፣ ሓቀይ? መን ይፈልጥ? ከም መዓዝ ደኣ ደራሲ ኮንካ? ሰስዒ። ሕውነትኪ ግን ዓምቢቡ ዶ ሓቀይ? ሕጂ ካብ ማእከል ጽርግያ ክትከትረኒ ደሊኻ? ሰማርያ። ልባ ኣፍሪሰ ከጽድፋ እየ። መልሓስኪ ጀብጀብ። ሚዛን ክቕንስ እዩ። ኣታ ወዲ። መበገሲ ዘለኪ ኢኺ ትመስሊ። ኣይናፈቕካንን ዲኻ? ናፍቖት እያ ፍርጂ እትየ። ብፍላይ ኣብ ጭሕምኻ ልቢ ይኮነን በጣዕሚ ኮንቲነር ኣጠፍእ ትኽእለ። ኣቲ ጓል ቃላት ክትዓዘብ እየ ምሓራይ። ሰይጣን እኮ ብቋንቋ መልኣኽ ዝዛረብ እዩ። ተጋጊኺ። ገንዘብካ ኣንዲድካ ተዓጠኖ። ፍቓድኪ ተኾይኑ ሕጂ እውን ክጅምር ይኽእል እዩ። ህቡብነትክን ውድቀትክን ማዕረ ማዕረ ክሰርዖም እየ። ጽልእኺ ግን ኣይጸላእኽዎን። ጥዑም እዩ። ክንድላይካ ትነብረሉ ዓለም። ወደያይ፣ ዝተደጎለ ተውህቦኻ ኣጥፊእኻ ንብዝኻ ጥራይ ግበር። ኣየናይ ጓይላ ከይድመቕ ኢኹም? ምናልባት ከማኻ ካብ ጭቃ ተሰሪሑ ናይ ብሓቂ ዝነብር ወዲ ተረኺበ? ፊንያስ በላዒ ፋታ። ጽቡቕ ኣሎ ሕማቕ ኣሎ ማንካ ሒዘ እየ ዝጓዓዝ። ሄይ፣ ናይ ዕድል ተዋሳኢት። እንታይ ክደሊኺ? ክቡር ብረት። እንታይ ማለትኪ እዩ? ነጊረካ እየ። ውድቀት ሚዘር እምበር ገንዘብካ ኣይደለኹን። እሞ እንታይ ደኣ? ፈትየካ ንምባል ቀሺ ደሊኺ? ኣብ ዓዲ ጓማማት መወል ዝሽቅጥ ነጋዳይ መሲልካ። ዝጠፍአ ፍቕረይ እየ ዝደሊ ዘለኹ። ኣይትጨነቕ፣ ከንበርኩኸ እየ። እንታይ ክሕግዘኪ? ከጎርብተካ? ኣይምጸላእኹን። ጽብቕቲ ጓል ኣብ ኢድካ ሰባት ተሪኦም ከም ጸጋ እዮም ክሓስቡ። ልባ እምበር ብተንኮል ተነፊሑ። ንኽጥዕመካ ክትብል ተራስነኒ ኣለኻ። ክጥዕመና እምበር። ልቢ ክኸፍት። ተቐማጦ ኖርወይ ኣለኹም ዶ? ተቐማጦ ኖርወይ፣ እስከ ኢድኩም ሓፍ ኣብሉ። ኖርወይ፣ ኖርወይ ጥራይ የለ። ኖርወይ ጥራይ። ኢድኩም ሓፍ ኣብሉ እስከ። ጽቡቕ። ማይኮል ግሎባል ናይ 30 ጂጋባይት ናጻ ህያብ ተዘዳለወልኩም ሲ ተሓጎስኩም ዶ? ከመይ ዘይትሕጎሱ? በሉ ንኽትሕጎሱ ኣዳልዩልኩም ኣሎ። እዚ ግን ክሳብ መወዳእታ ናይዛ ወርሒ እዚኣ ጥራይ እዩ። ናይዚ ዕድል እዚ ተቋደስቲ ንምዃን ሰዓቡን እሞ ነዛ ሊንክ ብምጥዋቕ ኣብ ዲስክሪፕሽን ኣለኹም። ነታ ጥብቆ ብምጥዋቕ ኤርትራ ብምምራጽ ብዝመረጽኩሞ ሞባይል ዳታ ናጻ ደወል ኣብ ኖርወይ፣ ናጻ SMS ኤንድ MMS፣ ናጻ ደቓይቕ ናብ ኤርትራን ኣዳልዩልኩም ኣሎ። እዚ ብፍሉይ ንዓኺ ኣታ፣ የይ፣ የይ፣ ኣብኡ ጠውቕ፣ ንዓይ ጠምተኒ ጠውቕ። ተወሳኺ ሲም ካርድ ኾነ ተወሳኺ ኣፕሊኬሽን ካብ ሎሚ ኣብቂዑ ኣሎ። ንዝያዳ ሓበሬታ ኣብዚ ሊንክ እዚ ኣቲኹም ስምኩምን ቴሌፎንኩምን ኢሜይልኩምን እንተሰዲድኩምልና ክንረኽበኩም ኢና። ብተወሳኺ ናብዛ ቁጽሪ ቴሌፎን እዚኣ ብምድዋል ክትረኽቡና ትኽእሉ ኢኹም። ንነባራት ይኹን ንሓደስቲ ዓማዊል ማይኮል ግሎባል ኣገዳሲት ምዃና በሪህልኩም ኣሎ። ማይኮል ግሎባል ብሓንቲ ሲም ካርድ ንኹሉ፣ ምስ ኩሉ፣ ኣብ ኩሉ። ኣታ ግዙእታ፣ ኣታ ደውሉልናታ፣ ኣታ ይጥፍኡናታ፣ ኣታ ኮንኩማታ።